ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 9 ግንቦት 2023 ኣብ ዝተዳለወ ዜናታት፣ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ፖለቲካዊ ፍታሕ ክርከብ ዘቕረቦ ቅድመ ኩነት፣ መራሒ ዳርፎር ዝኾነ ሚኒ ምናዊ ካብ ካርቱም 300 ዕጡቓት መካይን ዝርከብዎም ሓይልታቱ ሒዙ ካብታ ከተማ ወፂኡ ናብ ዳርፎር ምምርሑ፣ ብሰንኪ ኲናት ሱዳን ናብ ኣብ ብሪጣንያ ዝርከቡ ስድራ ቤቶም ንምምጻእ መስርሕ ቪዛ ከሳልጡ ዘይከኣሉ ኤርትራውያን ዘሎ ኩነታት ዝምልከት ዝወፀ ዜናን፣ ናብ ደቡብ ሱዳን ዘምርሐት ጓል 14 ዓመት ኤርትራዊት ኣጋጢምዋ ዘሎ ኩነታትን ዝምልከት ዝወፀ ጸብጻብ፣ ብወገን ኤርትራ ናብ ንጉስ ቻርለስ ሳልሳይ ናይ ዓባይ ብሪጣንያ መልእኽቲ ዮሃና ተሰዲዱ ምህላውን፣ ሩስያ ዝዓበየ መጥቃዕቲ ድሮን ከተካይድ እንከላ ዩክሬን 15 ክሩዝ ሚሳይል ኣውዲቐ ምባላን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ልኡላዊ ቤት ምኽሪ ሱዳንን ዋና ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ነቲ ምስ ሓይልታት ቁልጡፍ ደገፍ ዝካየድ ዘሎ ግጭት ፖለቲካዊ ፍታሕ ክርከበሉ ድልየቱ ምዃኑ ገሊጹ። እቲ ጀነራል ኣብ መግለጺኡ፣ ምስ ሓይልታት ቁልጡፍ ደገፍ ዘሎ ግጭት ፖለቲካዊ ፍታሕ ክርከበሉ እንድሕር ኮይኑ ግና፣ ከም ቅድመ ኩነት ሓይልታት ቁልጡፍ ደገፍ ካብቲ ኣብ ርእሰ ከተማ ካርቱም ዝርከብ ህዝባዊ ቦታታትን ዓሪዶምሉ ካብ ዘለዉ መንበሪ ኣባይቲ ናይ ዜጋታት ካርቱምን ክወፁ ኣለዎም ክብል ተዛሪቡ። ኣብ ትሕቲ መንጎኘት ሕቡራት መንግስታት ኣሜሪካን ስዑዲ ዓረብን ክልቲኦም ወገናት ኣብዚ እዋን ኣብ ጀዳ ዝርርብ ዘካይዱ ዘለዉ ኮይኖም፣ እቲ ዝርርብ ከኣ ኣብ መንጎ ክልቲኦም ናብ ቀዋሚ ምቁራጽ ተኹሲ ዘምርሕ ግዝያዊ ምቁራጽ ተኹሲ ክፍረምን ንሰብኣዊ ረድኤት ውሑስ መተሓላለፍን ንምፍጣርን ምዃኑ እዩ ዝግለጽ። መራሒ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ነዚ ዝገለጸ ምስ ሓንቲ ኣልቃሂራ እትበሃል ናይ ግብጺ ማዕከን ኣብ ዝገበሮ ቃለ መሕተት እዩ። ንሱ ኣብቲ ቃለ መሕተቱ ምስ ሓይልታት ቁልጡፍ ደገፍ ቀዋሚ ምቁራጽ ተጻብኦታት ክግበር እንድሕር ኮይኑ፣ ከም ቅድመ ኩነት ንሶም ካብቲ መንበሪ ኣባይቲ ናይ ዜጋታት ዝኾነ ዓሪዶምሉ ዘለዉ ከባቢ ክወፁን ካብ ህዝባዊ ብፍላይ ድማ መንግስታዊ ዝኾነ ህንጻታት ናይ ካርቱም ክወፁ ኣለዎም እዩ ኢሉ። ንሱ ኣብ ዘረብኡ ቀጺሉ፣ እቲ ተኹሲ ደው ምባል ብጀካ ካብ መንበሪ ኣባይቲ፣ ጽርግያታት ምኽፋትን ሆስፒታላት፣ ህዝባዊ ኣገልግሎታት ዝህቡ ቦታታት፣ ከምኡ ድማ ካልኦት ማእከላት ኣገልግሎታትን ማእከላት ኤሌክትሪክን ማይን ዝኣመሰሉ ቦታታት ገዲፍካ ምውጻእ ዘጠቓልል እዩ ኢሉ። ጀነራል ዓብዱልፈታሕ ኣልቡርሃን ነቲ ዝካየድ ዘሎ ኲናት ሰላማዊ መፍትሒ ክርከበሉ ኣገዳሲ እዩ ድሕሪ ምባል፣ እቶም ምልሻታት ንመንበሪ ኣባይቲ ዜጋታትን ህዝባውያን ህንጻታትን ከም ዕርዶም ተጠቂሞም ይዋግኡ ብምህላዎም፣ እቲ ኲናት መሊሱ ከቢድ ከም ዝገበሮ ክገልጽ እንከሎ፣ ሰላማዊ ፍታሕ ድማ ነዚ ዘሎ ኩነታት መብቅዒ ክገብረሉ ተስፋ ከም ዘለዎም እዩ ተዛሪቡ። እቲ ኣቕሪቦሞ ዘለዉ ቅድመ ኩነት ተቐባልነት እንድሕር ረኺቡ ድማ፣ ካብ መንበሪ ኣባይቲ ይኹን ካብ ህዝባዊ ቦታታት ዝወፁ ዝኾኑ ይኹኑ ዕጡቓት ብኦም ወገን ተኹሲ ከም ዘይከፍትሎም እውን ክመባጻዕ እዩ ተሰሚዑ። ኣብ መወዳእታ ኸኣ ጀነራል ዓብዱልፈታሕ ኣልቡርሃን ማሕበረሰብ ዓለም ሓይልታት ቁልጡፍ ደገፍ ካብ መንበሪ ኣባይቲ ናይ ካርቱምን ገለ ናይ ዳርፉር ከባቢታትን ንኽወፁ ጸቕጢ ክገብሩ ጻውዒት ኣቕሪቡ። እዚ ከምዚ ኢሉ እንከሎ ድማ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ሓሙስ 11 ግንቦት ፍሉይ ኣኼባ ከካይድ ምዃኑ ተሓቢሩ። ናብ ሱዳን ዘሎ ኩነታት ንምዝታይ ነዚ ፍሉይ ኣኼባ ሕቡራት መንግስታት ኣሜሪካ፣ ዓባይ ብሪጣንያ፣ ሰሜን ኣየርላንድ፣ ኖርዌይን ጀርመንን እየን ክካየድ ጻውዒት ዘቕረባ። እዘን ዝተጠቕሳ እዚ ኣኼባ ክካየድ ጻውዒት ኣቕሪበን ዘለዋ ሃገራት ድማ ካብ ካልኦት 52 ሃገራት ደገፍ ረኺቡ ከም ዘሎ ተገሊጹ። ካሊእ ምስ ናይ ሱዳን ኲናት ብዝተሓሓዝ ድማ ኣብ ዞባ ዳርፉር ዝንቀሳቐስ ዝነበረን ኣብ ጁባ ኣብ ዝተኻየደ ስምምዕ ሰላም ምስ መንግስቲ ሱዳን ስምምዕ ድሕሪ ምግባሩ መራሒ ዳርፉር ኮይኑ ዝጸንሐ ሚኒ ምናዊ ክሳብ ሕጂ ኣብቲ ዝካየድ ዘሎ ኲናት ወገን ከይሓዘ ድሕሪ ምጽናሕ ነቶም ኣብ ካርቱም ብፍላይ ድማ ኣብ ኦምዱርማን ንዕኡን ንካልኦት ኣብ ትሕቲኡ ዘለዉ መራሕትን ክሕልዉ ኣብኡ ዓሪዶም ዝጸንሑ ሓይልታቱ ሒዙ ናብ ሰሜን ዳርፉር ከም ዘምርሐ ተገሊጹ። ሚኒ ምናዊ በቶም 300 ዝዓጠቓ መካይን ዝሓዙ ሓይልታቱ ተሰኒዩ እዩ ካብ ካርቱም ናብ ሰሜን ዳርፉር ኣምሪሑ ዘሎ። ንሱ ብዛዕባ እቲ ምውጻእ ኣብ ዝሃቦ ሓበሬታ፣ ካብ ካርቱም ክወፁ ዝተገደደሉ ምኽንያት እቶም ኣብ ውግእ ተጸሚዶም ዘለዉ ወገናት ፍልልያቶም ኣጽቢቦም ነቲ ኩነታት ብዘተ ክፈትሕዎ ዝተገብረ ጻዕርታት ድሕሪ ምፍሻሉ ምዃኑ ክገልጽ እንከሎ፣ ንሱን ሓይልታቱን ድማ ንዝኾነ ይኹን ካብቶም ተዋጋእቲ ወገናት ክድግፉ ከም ዘይኮኑን እቲ ኣብ ጁባ ዝፈረምዎ ስምምዕ ሰላም ድማ ኣብ ኲናት ክሳተፉ ዘይኮነ ምእንቲ ሰላም ዝፈረምዎ ምዃኑ እዩ ተዛሪቡ። ኣብ ዓባይ ብሪጣንያ ዝርከባ ናይ ግብረ ሰናይ ትካላት ስድራ ቤቶም ኣብ ዓባይ ብሪጣንያ ዝርከቡ ኣብ ሱዳን ዝርከቡ ስድራ ቤታት ብፍላይ ድማ ትሕቲ ዕድመ ቆልዑ ዝርከብዎም ስድራ ቤታት እቲ ዝድለ ሓገዝ ይግበረሎም የለን ብምባል ነቲ ዘሎ ኩነታት ዘብርህ መግለጺ ዘለዎ መጠንቀቕታ ኣመሓላሊፎም። ብዘ ጋርድያን እትበሃል ማዕከን ተጸብጺቡ ከም ዘሎ ድማ እቶም ስድራ ቤቶም ኣብ ዓባይ ብሪጣንያ ዝርከቡ ኣብ ሱዳን ዘለዉ ኤርትራውያን ብሰንኪ እቲ ዘሎ ኲናት ምስ ኤምባሲ ብሪጣንያ ክራኸቡ ከም ዘይከኣሉን ኤምባሲ ብሪጣንያ ከኣ ብናትኩም ውሳነ ኣብ ጎረባብቲ ሃገራት ኣብ ዝርከብ ኤምባሲ ብሪጣንያ መጺኹም ናይ መስርሕ ቪዛኹም ኣሰር ኣጻብዕቲ ክትህቡ ትኽእሉ ኢኹም ዝብል ሓበሬታ ከም ዝሰደደን ኣብዚ እዋን ናብ ጁባ ዘምርሐት ጓል 14 ዓመት ኤርትራዊት ድማ ኣብ ዶብ ደቡብ ሱዳን በቶም ኣሰጋገርቲ ተታሒዛ 2000 ፓውንድ ክፈሊ ዝብል ሕቶ ቀሪብላ ከም ዘሎ ኣብ ዓባይ ብሪጣንያ ዝርከቡ ኣዝማዳ ነዛ ማዕከን ሓቢሮም። እቲ ነዛ ተታሒዛ ዘላ ጓል 14 ዓመት ቆልዓ ሓዋ ዝኾነ ኣብ ዓባይ ብሪጣንያ ዝርከብ ኤርትራዊ ዋላ እቶም ኣሰጋገርቲ እቲ ገንዘብ ተኸፊልዎም እንድሕር ኣፋንዮማ እቲ ናብ ብሪጣንያ ናይ ምምጻእ መስርሕ ንምስላጥ ናብ ኤምባሲ ብሪጣንያ ኣብ ጁባ ክትከይድ እዩ ዘለዋ። ጓል 14 ዓመት ብምዃና ግን ከመይ ገይራ እያ ክትከይድ ብምባል ብወገን መንግስቲ ብሪጣንያ ሓገዝ ይግበረሎም ከም ዘየለ እዩ ገሊጹ። ነዚ ጉዳይ ብዝምልከት መንግስቲ ብሪጣንያ ኣብ ዝሃቦ መልሲ ንናይ ስድራ ቤታት ምጥርናፍ ናይ መስርሕ ግዜ ንምምሕያሽን ንምቅልጣፍን ቃል ኣቲና ኣለና። ነዚ ውሑስን ሕጋውን መስመራት ንምድጋፍ ዝያዳ ወጻኢታት ምስላዕ ከም ዘድሊ ከምኡ እውን ነቶም ሓተቲ ዝያዳ ውጽኢታዊ ንክኸውን ውሳነታት ንምምሕያሽ ዝሕግዝ መስርሕ ምግምጋም ከም ዘድሊ ኣፍልጦ ንህብ። እዚ መስርሕ ቀጻሊ እዩ ብምባል ዝከኣሎ ይገብር ከም ዘሎ እዩ መልሲ ሂቡ። ሚኒስትሪ ዜና ኤርትራ ብወገን ኤርትራ ናብ ንጉስ ቻርለስ ሳልሳይ ናይ ዓባይ ብሪጣንያ ናይ ዮሃና መልእኽቲ ከም ዝተሰደደ ሓቢሩ። ኣብቲ ሚኒስትሪ ዜና ኤርትራ ዘርጊሕዎ ዘሎ ጽሑፍ ፕሬዚደንት ኢሳያስ ኣፈወርቂ በጋጣሚ ዕለት ምድፋእ ዘውዲ ንጉስ ቻርለስ ሳልሳይ ዓባይ ብሪጣንያ ናብ ንጉስ ቻርለስን ንግስቲ ካሚላን ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ ብስም ህዝብን መንግስትን ኤርትራ ንንጉስ ቻርለስ ኣብ ዘውዳዊ ዕማማቱ ዓወትን ጥዕናን ተመኒሉ ድሕሪ ምባል ኤርትራ ኣብቲ ስነ ስርዓት ምድፋእ ዘውዲ ብደረጃ ሚኒስተር ፍትሒ ክትሳተፍ ተወሲኑን ተሓቢሩን እኳ እንተነበረ ጸኒሑ ከም ዝተፈልጠ ግና እቲ ፕሮቶኮል ሱታፈ ብውክልና ስለ ዘየፍቅድ ኣይተተግበረን ክብል እውን ሓቢሩ ኣሎ። ሩስያ ሓድሽ ማዕበል መጥቃዕቲ ሰብ ኣልቦ ነፈርትን ድሮንን ሚሳይላትን ድሕሪ ምፍጻማ ኣብ መላእ ዩክሬን መጠንቀቕታ ደብዳብ ኣየር ተዋሂቡ። ከንቲባ ርእሰ ከተማ ኪየቭ በቲ ዝዓበየ መጥቃዕቲ ሰብ ኣልቦ ነፋሪት ካሚካዝ ክሳብ ሕጂ ሓሙሽተ ሰባት ከም ዝቆሰሉ ገሊጹ ኣሎ። ኣብ ደቡባዊ ዞባ ኦዴሳ ድማ ሓደ ሰብ ህይወቱ ከም ዝሰኣነ ተሓቢሩ። ቀይሕ መስቀል ዩክሬን ዝርከብ መኽዘኑ ከም ዝተሃርመ እውን ገሊጹ ኣሎ። ሰበ ስልጣን ዩክሬን ኣብ ዝሃብዎ ግብረ መልሲ ክሳብ ሕጂ 15 ክሩዝ ሚሳይል ሩስያ ከም ዘውደቑ እዮም ዝዛረቡ። ሓደ ካብ ላዕለዎት ወተሃደራውያን ሰበ ስልጣን ኪየቭ ሰርሀይ ፓፕኮ እቶም ሚሳይላት ኣብ ዞባ ባሕሪ ካስፒያን ካብ ዝበራ ኣርባዕተ ነፈርቲ ቦምባ ከም ዝተወንጨፈ ከም ዝኣምን ገሊጹ። እዚ ድሕሪ ሸሞንተ መዓልታት ኣብ ኪየቭ ዝተፈጸመ ራብዓይ መጥቃዕቲ ኮይኑ ሩስያ ዓመታዊ እትጽንብሎ መዓልቲ ዓወት ከተብዕል ኣብ እትዳለወሉ ዘላ እዋን እዩ ተፈጺሙ። እዚ ዓመታዊ በዓል ሕብረ ሶቭየት ኣብ እዋን ካልኣይ ኲናት ዓለም ኣብ ልዕሊ ናዚ ጀርመን ዝተጓናጸፈቶ ዓወት ዝዝከር እዩ። መንግስቲ ሩስያ ኣብ ዝሓለፈ ዓመት ኣብ ልዕሊ ዩክሬን ሙሉእ ወራር ካብ ዝጅምር ኣትሒዙ ኣብ ክልቲኡ ኲናት ምምስሳል ክገብር ጸኒሑ እዩ። ኣብ ዝሓለፈ ኣዋርሕ ሩስያ ቅድሚ እቲ ብሰፊሑ ትጽቢት ዝግበረሉ ጸረ መጥቃዕቲ ዩክሬን ኣብ ዝሓለፈ ሰሙን ደብዳብ ነፈርቲ ኣሐይላቶ ኣላ። ወተሃደራዊ ሓይሊ ዩክሬን ከም ዝብሎ እቲ ዳሕረዋይ መጥቃዕቲ ሩስያ ንልዕሊ 4 ሰዓታት ዝቐጸለ እዩ። ብተወሳኺ እተን ሰብ ኣልቦ ነፈርቲ ብኢራን ዝተሰርሓ ሻሂድ ካሚካዝ እየን። ከንቲባ ከተማ ኪየቭ ቪታሊ ክሊቼንኮ ሩስያ ኣስታት 60 ሰብ ኣልቦ ነፈርቲ ከም ዝወንጨፈት ብምግላጽ ክሳብ ሕጂ እቲ ዝዓበየ መጥቃዕቲ ክብል ገሊጽዎ። ንሱ ወሲኹ 36 ሰብ ኣልቦ ነፈርቲ ከም ዝዓነዋ ግን ካብተን ዝተሃርማ ነፈርቲ ብዝወደቐ ፍንጫላት ሓሙሽተ ሰባት ከም ዝቆሰሉ ሓቢሩ። ኣብ ካልእ ቦታታት ኣብ ወደባዊት ከተማ ኦዴሳ ጸሊም ባሕሪ ሓደ መኽዘን ብሓዊ ከም ዝተቓጸለ ሰበ ስልጣን ዩክሬን ገሊጾም። ቀይሕ መስቀል ዩክሬን ብወገኑ ኣብ ዘውጽኦ መግለጺ ሰብኣዊ ረድኤት ዘለዎ መኽዘኑ ከም ዝዓነወን ኩሉ ረድኤት ክቋረጽ ከም ዝተገደደን ገሊጹ። ኣብ ደቡባዊ ዞባ ኬርሶን ኣብ ዝርከባ ክልተ ቁሸታት ሓደ ህጻን ዝርከቦም ብውሕዱ ሸሞንተ ሰባት ከም ዝቆሰሉ ሰበ ስልጣን እቲ ከባቢ ገሊጾም። ኣብ ዛፖሮዚዝያ ብሩስያ ዝተመዘዘ ኣመሓዳሪ ቭላድሚር ሮጎቭ ሓይልታት ሩስያ ኣብታ ንእሽቶ ከተማ ኦሪኬቭ ኣብ ዝርከብ መኽዘንን መደበር ሰራዊት ዩክሬንን ከም ዝሃረሙ እውን ሓቢሩ። እዚ ከምዚ ኢሉ እንከሎ ድማ ፕሬዚደንት ዩክሬን ቮሎዲሚር ዘለንስኪ ካብ ሕጂ ንድሓር እታ ሩስያ መዓልቲ ዓወት ኣብ ካልኣይ ኲናት ዓለም ኢላ እተብዕላ 9 ግንቦት ከም መዓልቲ ኤውሮጳ ከም ዝኽበር ኣፍሊጡ። ሩስያ ሎሚ ሰሉስ ኣብ ቀይሕ ኣደባባይ ሞስኮ ብዝካየድ ሰልፊ መዓልቲ ዓወት ከተብዕል ትዳሎ ኣላ። ሩስያ መራሕቲ ኣርሜንያ፣ ኣዘርባይጃን፣ ቤላሩስ፣ ኪርጊዝስታን፣ ታጃኪስታን፣ ኡዝበኪስታንን ኣብቲ ሰልፊ ክሳተፉ ምዃኖም ሓቢራ ኣላ። ምስቲ ናይ ሩስያን ዩክሬንን ኲናት ብዝተሓሓዝ ድማ ኣብ በርሊን ዝርከብ ቤት ፍርዲ ብ9 ግንቦት ኣብ ርእሰ ከተማ ጀርመን ኣብ ዝርከብ ቤተ መዘከርታት ኲናት ሶቭየት ኣብ ዝካየድ ሰልፍታት ሰልፈኛታት ባንዴራታት ሩስያን ሕብረት ሶቭየትን ከይሕዙ ኣጊዱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።